ተደሊኹም ሽልሕ ድበለ እምኒ ኣለና። ሜድ ኢን ናይ ቻይና እዩ እዚ። ልምፅምፅ ድበለ ኣለዎ። በዚ ከዓ ብልሕ ድበለ ትፈትዉ ኢኹም። ብልሕ ድበለ ትፈትዎ ኢኹም። በዚ ከዓ ኣሎ ከምዚ ናይ ዓሌት ናይ ናይጄርያ፣ ናይ ናይጄርያ ዘለዎ እዚ ዝተዳቐለ እዩ። ዝተዳቐለ ድቑል እምኒ እዩ። ዝተዳቐለ እምኒ ምስ ናይጄርያን ምስ ህንድን ዝተዳቐለ እዩ። ህንዲ ዘይትሰርሐላ ሰብካ ትሰርሓላ። እዚ ኣለና። ሓጀር ይወ ከመይ ዝበለ ሓጀር እዚ ደዳቐልና እዩ ኢለኩም እየ። እዚ ዘይተዳቐለ ኦሪጂናል እዩ። እዚ ከዓ እዚ ኦሪጂናል እዩ። ናብዚ ካሜራ ከብለልኩም ርእይዎ። ምስ ክስታይ እዩ ደሎ፣ ምስ ዓሌት እዩ ደሎ። እዚ ትርእይዎ ዘለኹም እዚ ምስ ዓሌት እዩ ደሎ። ዋግኡ ክብር ዝበለ እዩ። እዚ ገና ኣየበለን። እዚ ዝተሓፀበ እዩ። እዚ ብደገ ድመፀ እዩ። ልሙፅ እዩ። እዚ ተሓፂቡ ድመፀ እዩ። ባኮ ኣንታ ኣብዚ ኣማዞን ዶ ክጅምር ነዚኦም ገዝእዎ ይኾኑ እዮም። ኣማዞን። እዚ ባኮ እዩ፣ ዝተዳቐለ እዩ እዚ። ዋጋ መፅሓፍ ነጊረኩም እየ ዓንተወይ፣ ዋጋ እምኒ ግን እዚ ክብር ዝበለ እዩ። ፃዕዳ ኢኹም ትፈትዉ። ናይተን ዘለኹመን ሃገራት ፃዕዳ እዩ እዚ። ንፃዕዳ ኢኹም ትጥቀሙሉ፣ ንፃዕዳ መህረቢ፣ ንኤርትራዊ ኣይኮነን እዚ። እዚ ክብር ዝበለ እዩ። በዚ እውን ኣሎ። ንንኣሽቱ ትሕቲ ዕድሜኹም ነዘን ደቂ ኣንስትዮ ዝኾኑ ኢና ኣለና። ነዘን መንነት ኣልቦ ደቂ ኣንስትዮ ተኾንክን እዚኣ ኸ ዓቕምኽን እንቋቑሖ እያ ትመስል ከይትበልዓ። እንቋቑሖ እምኒ እዩ። እንዳበልካ እዩ ንዓኹም። እንቋቑሖ ኣይኮነን። ስለዚ ኩሉ ኣለና። ኩሉ ኣለና። ኩሉ ኣለና። ግን ኣገልግሎቱ ናይ መንነት ቃልሲ እንተካይዱ ጥራሕ እዩ። ንሕና ግን ኣብዚ ዘለናዮ ዓዲ ንገዛ መጋየፂ ኢና ንጥቀመሉ። ላንድስኬፕ ዝበሃል ኣሎ። በቲ ካንሸላኻ ፊዮሪ፣ ፅቡቕ ፊዮሪ። ሓደ መዓልቲ ከምዞም ገሊኦም "Oh, this is my bedroom. Oh, እዚ ዓራተይ እዩ፣ እዚ ናይ ጫማ እዩ፣ እዚ ትሪእዎ ዘለኹም ናይ ማኪና ጋራጅ እዩ" ድብልዎ እዞም ፌመስ። ኣነ ከዓ ክርእየኩም ሓደ መዓልቲ፣ ሓደ መዓልቲ ምስ ፈመስና፣ ምስ ሃብተምና ገለ መለ፣ I don't know when፣ ድሕሪ 20 ዓመት ዋላ ክኸውን ከነርእየኩም ኢና። ድሕሪት ፊዮሪታት ከነርእየኩም ኢና። ሓጀርና ሓጀር እዩ፣ ምሩፅ እምኒ። ከምኡ እዩ እዚ ባክያርድ ናተይ፣ እዚ ካንቸሎ ከምኡ እዩ መሊኡ ዘሎ። ስለዚ ማርያም ትሃብኩም እንተኢልኩምኒ እዚአን ኣለዋኒ፣ ደለካ ተወከፍ እዩ። ገንዘብ ግን ንሕሙማት ገንዘብ ኣይህብን እየ፣ ንፅሉላት ገንዘብ ኣይህብን እየ። እምኒ ግን ኣለኒ፣ እምኒ ኣለኒ። ከምኡ ከዓ ስለ ዝፈትዉ ርግፀኛ እየ። ኣነ ብእውነት እየ ዝብለኩም ዘለኹ፣ 300 ዶላር ወይ 1000 ዶላር ንክንበካ፣ 1000 ዶላር ደሃበ ሓወይ ደሓዘ በዚኣ ተዘቐምጣ፣ እምኒ ደሓዘ ከዓ በዚኣ ተዘቐምጣ፣ እዞም ናይ መንነት ኣልቦ ነዚአን መወሰዱ። ምስዚ ዘለዎም ፍቕሪ ሪኢኹም ኣይትፈልጡ። ኣንታ እዚ እኮ ገንዘብ እዩ ተልካዮም ጥቕሚ ይፈልጥዎን እዮም። እዚኣ ጥራሕ እዮም ኣፅኒዖማ ዘለዉ። በዚኣ ጥራሕ እዮም ግራጅዌት ገይሮም ዘለዉ። እዚኣ ሓጀር ጠሪኦም ሰበይቶም ገዲፎምዎ።